جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ ኣሓተይ፣ እዚ ሒዝናዮ ዘለና እዚ ቅንያት እዚ ብዛዕባ ፊቅህ ስያም ዝብል በርናምጅ ሒዝና ኣለና። እዚ ድማ ኣገዳሲ እዩ። እቲ ኣገዳስነት ናቱ ድማ መዓስ ኢኻ ትፈልጥ? ከምቲ ዝጠቐስናዮ ኣብቲ ዝሓለፈ ድሩሳት፣ ነቢይ ሰለላሁ ዐለይሂ ወሰለም እንታይ ኢሎምና? ተዓሉም ልዕልም ፈሪደቱን ዐላ ኩሊ ሙስሊሚን ወሙስሊማ። እዚ እንታይ ማለት እዩ? ኣብዚ እዋን እዚ ብምምፅኡ፣ ረመዳን ብምእታውና ሕጂ እንታይ ኮይኑና ኣሎ ማለት እዩ? ነዚ ጉዳይ እዚ ንኽንመሃሮ ኣገዳሲ ኮይኑና ኣሎ ማለት እዩ። ጋሻና ከምቲ ልሙድ ሼኽና ሼኽ ሳልሕ እዩ። እንሻላህ ኣቐዲምና ሰላምታና ክነሕልፈሉ ኢና። ካብኡ ቀጺልና ናብቲ ፕሮግራም ናትና ክንኣቱ ኢና ብኢዝኒላህ ስብሓነሁ ወተዓላ። ሰላም ዓለይኩም ወረሕመቱላሂ ወበረካቱ ሼኽ ሳልሕ። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ሼኽ መሓመድ። ማሻኣላህ ተባረክ። ኣልሓምዱሊላህ፣ ረቢ ወፊቑና። ፕሮግራምና ይቕጽል ኣሎ። ማሻኣላህ። እዚ ጠብዓን ዓብዪ ኒዕማ እዩ። ነቢ ዓለይሂ ሰላቱ ወሰላም ኢሎም፣ መን ዩሪድላሁ ቢሂ ኸይረን ይፈቅሁ ፊዲን። ያ ሰላም። ሕጂ ፍቅህ ስያም ክንወስድ ከለና እዚ ዓብዪ ኒዕማ እዩ። ያ ሰላም። ምኽንያቱ ሸሪዓና እንታይ እዩ? ተዓሊምካ ኢኻ ትሰርሕ። ኣላሁ ኣክበር። ፈዕለም ኣነሁ ላ ኢላሃ ኢለላህ ወስተግፊር ሊዘንቢክ። ያ ሰላም። እዘን ኩላ ግዜ ኣብ ዕልሚ፣ ኣብ ፍቅሂ ከነሕልፎ እዚ ግዜ እዚ ናይ ብሓቂ ኒዕማ እዩ። ወረቢ ይወፍቐና እንሻኣላህ። ኣሚን፣ ኣሚን፣ ኣሚን። ያ ሰላም ጀሚል። ያኒ ጠብዓን ሸኽ ሳልሕ ክሳብ ሕጂ ቢፈድሊላህ ዐዘ ወጀል ሻውዓይ ክፋል በጺሕና ኣለና ቢፈድሊላህ ዐዘ ወጀል። እቲ ዝሓለፈ ድሩሳት ክንደይ ኣገደስቲ ነገር፣ ገለገለ ሰባት ሙምኪን ድሕበኦም ዝነበረ ነገራት ብዙሕ ገሊጽና። ሎማዓንቲ ብዛዕባ ኣህለል ኣዕዛር ዝብል ኣርእስቲ ክንወስድ ኢና። እዚኣቶም ረቢ ስብሓነሁ ወተዓላ ንኸፍጥሩ ዝፈቐደሎም ሰባት። ምስኦም እውን ክኣትዉ እዮም። እቶም ዘየፍጥሩ ሰባት እውን መን እዮም ድማ እንኮለና ምስኡ ኣእቲና ክንዛረበሉ ኢና ብኢዝኒላህ ስብሓነሁ ወተዓላ። ግን ሸኽ ሳልሕ፣ እቲ ዝገርመካ እዚ እንታይ እዩ? ኣላህ ስብሓነሁ ወተዓላ ኢሉና ኣብ ቁርኣንሲ፣ ወማ ጀዓለ ዓለይኩም ፊ ዲኒ ምን ሓረጅ። ኣብዚ ዲንሲ ክንድዚኣ ዝኸውን ንዓኹም ዘጸግም ነገር፣ ንዓኹም ደኣዝይ ነገር ኣይገበረልኩምን እዩ ረቡና ስብሓነሁ ወተዓላ። ሕጂ ፈርዲ ክንዛረብ እንኮለና ሕጂ ስያም ረመዳን ሩኩን ኢልና። ሩኩን እንዳበልና እንኮለና እሱ እንድሕር ደኣ ደየለ፣ ሓደ ሰብ እንድሕር ደኣ ጅሑድ ገይሩ እዚ ካብ ዲን ኣልእስላም ይወጽእ። ጅሑድ ከይገበረ እንድሕር ደኣ ገዲፍዎ እዚ ሰብ እዚ ያኒ ዓብዪ ሙምኪን ዘንቢ። ኣብ ዓብዪ ዘንቢ ናብ ጀሃነም ዘእቱ መቕጻዕቲ ክኸውን ይኽእል እዚ ጉዳይ እዚ። እዚ ኩሉ ከምዚ ኢሉ እንከሎ ግን ሰባት ኣለዉ ድማ ረቢ ስብሓነሁ ወተዓላ ዕድል ድህቦም ንኸይጾሙ። ሽግር እንድሕር ደኣ ኣጋጢምዎም ደፋኾስ ኣሎ። ከምቲ ቅድሚ ሕጂ ዝነበሩ ህዝብታት እንታይ እዩ ገይሩሎም ረብና ስብሓነሁ ወተዓላ? ተውባ ክብሉ ተደልዮምሲ ነብሶም ይቐትሉ። ኣላህ። ፈቅትሉ ኣንፉሰኩም ኢልዎም። ዓጂብ። ላኪን እዛ ኡማ እዚኣ ረቢ ክረሕመላ ምእንቲ ወማ ጀዓለ ዓለይኩም ፊ ዲኒ ምን ሓረጅ። ናም፣ ናም። ፍዕለን ከምዚ ኩላ ግዜ ንፈልጦ፣ ሃዚህ ኡማ ኡማ መርሑማ። ኣላህ። ረብል ዓለሚን ራሕማ ናቱ ለጊሱልና እዩ። ሱብሓነላህ። እቲ ዓብዪ ኒዕማና እንታይ ድዩ? ረብል ዓለሚን ሲ ካብ ኡመት ሙሓመድ ሰለላሁ ዐለይሂ ወሰለም ገይሩና። ኣንብያ ምሩጻት እዮም። ናይ ምሩጻት ድማ እቲ ልዕሊ ኩሎም ዝኾነ ነቢ ዓለይሂ ሰላቱ ወሰላም። ነዚኦም ካብ ኡመት ሙሓመድ ዓለይሂ ሰላቱ ወሰላም ክትከውን ከለኻ፣ ያኒ ቕብጣ ድቕንኣሎም ሰባት መን እዩ ተተባሂሉ? ኡመት ሙሓመድ። ወሊዛሊክ ሓታ ሰይድና ሙሳ፣ ነቢ ዓለይሂ ሰላቱ ወሰላም ለይለት እስራ ወል ምዕራጅ ምስ ሓለፉ ምስ ረኣዮም ተገሪሙ፣ ብድሕረይ መጺኡ፣ ብድሕረይ ዝተወለደ ስኒ ሓሊፉና ኸይዱ ኢሉ። ላኪን እንታይ እዩ፣ ረብል ዓለሚን ኩሉ ነገር ኣፍኪሱልና፣ ከምዚ ክትብሎ ዝጸናሕካ፣ ወላ ብሰላት እውን፣ ሰላት ሕጂ ያኒ ካብተን ቀንዲ ድሕሪ ሸሃደቴን ትመጽእ እያ። ሰብ ክሰግድ ኣለዎ። ወረቢ ዓዘ ወጀል ድማ ወቁሙ ሊላሂ ቃኒቲን ኢሉ ደው ኢሉ እዩ ዝሰግድ። ላኪን ተሓሚሙ እንታይ ተባሂሉ? ኮፍ ኢልካ ስገድ። ኮፍ ኢልካ እውን ኣይከኣልካን ድማ ወላ ብጎኒ ኮይንካ ድማ ስገድ። ርኢኻ እቲ ማዕረ ክንዲ ምንታይ ኣፍኪሱልና። ስያም ድማ ሕጂ ኩሉ ዝሓለፈ ፕሮግራም ክንዛረቦ ዝቐነና ድማ ሩኩን ምዃኑ፣ ዓቢ ፈድሊ ከም ዘለዎ ኩሉ ተዛሪብና። እሞ ሓደ ሰብ ስኒ ክጸውም ኣይከኣለን። እዚኣቶም ከም ዝጠቐስካዮ ኣህልል ኣዕዛር ይበሃሉ። ነዚኣቶም ድማ ረቢ ፍኪሱሎም። هذا من نعمة الإسلام، هذا من تيسير الإسلام، ولله الحمد والمنة حقيقة. نعم، نعم. ስብሓንላህ፣ እቲ ገለገለ ሰብ ነዚ ዲን ብጌጋ ክርድኦ እንከሎ፣ ነዚ እንድዩ ከምቲ ክንጅምር እንከለና ዝሓለቀ እንታይ ኢልናሲ፣ تعلم العلم فريضة على كل مسلم ومسلمة. ሕጂ እቲ እዋኑ ክበጽሕ እንከሎ፣ ክትዕለሞ እንከለኻ፣ ሊኣኑ ዒባዳ ብዘይ ብኡ ክቐውም ኣይክእልን እዩ፣ ጠጠው ክብል ኣይክእልን እዩ። ዝከረኒ ሓደ ግዜ ካብ ሓደ ዓዲ ናብ ሓደ ዓዲ ንኸይድ ነርና ሸኽ ሳልሕ። ሕጂ ረመዳን እዩ ነይሩ፣ እቲ መንገድና ነዊሕ እዩ ነይሩ። ግመል ተሰቒልና እንዳኸድና እንከለና፣ እዚ ሰብኣይ ኢለዮ፣ "በጃኻ ነፍጥር፣ ረመዳን እንድዩ ዘሎ፣ እቲ ዘሕልፈና ዝነበረ ሰብኣይ። ነፍጥር ረመዳን ስለ ዝኾነ" ገለ ኢለ። እሞ ናበይ ዶ ንኸይድ ኣለና ኢና ኢሉኒ። ካብ ዓዲ ናብ ዓዲ ኢና ንሰግር ዘለና እኮ፣ ዶብ ሰጊርና ኢና ክንከይድ። ናበይ ድና ንኸይድ ዘለና ኢሉኒ። ኣይ እዚኣ እንድያ እዛ ዓዲ እዚኣ ኢሉኒ። ዎ ግመል ኢና ተሰቒልና፣ ክንደይ ተዓብ ኣለዎ፣ ክንደይ ገለ ኣለዎ። ሕጂ ፈሪሐ ካብኡ፣ እሞ እዚ ሰብኣይ እዚ እስላማይ ኣይኮነን ክብለኒ እዩ እዚ ሰብኣይ እዚ። ምስኡ ጾይመ ሓሊፈ እየ ማለት እዩ። ላኪን ኣላህ ስብሓነሁ ወተዓላ ما جعل عليكم في الدين من حرج፣ ከተፍጥር ፈቒዱልካ እዩ። ሙሳፍር ኢኻ፣ ከተፍጥር ፈቒዱልካ እዩ። ፈኣለዉ ዓይነት ሰባት ረቢ ስብሓነሁ ወተዓላ ድፈቐደሎም ንኸፍጥሩ ዓይነታት እዚኣቶም መታን እቶም ተኸታተልትና ክርድእዋ ድማኒ፣ እዞም ዓይነት እዚኣቶም ኣርባዕተ ዓይነት ኣለዉና። እቲ ቀዳማይ ሕሙም፣ እቲ ካልኣይ እንድሕር ደኣ ገያሻይ ኮይኑ፣ እቲ ሳልሳይ እንድሕር ደኣ ዓቢ ሰብ ኮይኑ፣ ዕድሚኡ ዓቢ እንድሕር ደኣ ኮይኑ፣ እቲ ራብዓይ ድማኒ እቶም ኣዕዛር ዘለዎም፣ ከምዚ ዝሓረሰት ወይ ድማኒ ሔድ ዘለዋ ወይ እውን ተጥብው ዝኾነት ሰበይቲ ወይ እውን ጥንስቲ ዝኾነት ሰበይቲ። እዚኣቶም ኣላህ ስብሓነሁ ወተዓላ ፈቒዱሎም ኣብ ነሃር ረመዳን ሰብ ኩሉ ጸይሙ እንከሎ ንሳቶም ንኸፍጥሩ ፍቓድ ተዋሂብዎም። እዚኣቶም። ያ ሰላም። እዚ ካብቲ ኒዕማ ናይ እስልምና እዩ። ወሊዛሊክ ዑለማ እንታይ ይብሉ ስኒ ኣብዚ ናይ ደፍጥሩ ሰባት ኢሉካ ገለ ኣለዉ ከም ዝበልካዮ ድፍቀደሎም ከፍጥሩ። ገለ ድማኒ ግዴታ ናይ ግድን እውን ከተፍጥር ኣለካ ይበሃል። ክትጸውም ሓራም እዩ ዝበሃሉ ኣለዉ። ኣብዞም ጠቒስካዮም ኣለኻ ማለት እዩ። ገለ ድማ ኣሎ لا يجوز له الفطر። እቶም ክንዛረበሎም ዝቐነና ማለት እዮም። ብዝኾነ ይኹን ምኽንያት ድማ ከፍጥር የብሉን ማለት እዩ። ኢዘን እምበኣረይ እዚ ረመዳን እዚ ሩኩን እዩ። ዓቢ ካብተን ረቡና ዓዘ ወጀል ፈርዲ ዝገበረን ምዃኑ ፈሊጥና ኣለና። ላኪን እሞ ኣነስ ጸገም ኣለኒ፣ ሕማም ኣለኒ፣ ወይ ሽኮር ብርቱዕ ይህልዎ ኸውን ሓደ ሰብ፣ ወይ እውን ያዕኒ ካብ ብልዒ ከዕርፍ ዘይክእል ሰብ ኣሎ፣ ብሕማም ማለት እዩ። ከምዚ ዓይነት ተኾይኖም ላ ግድን ክትጸውም ኣለካ፣ ወላ እንተ ሞትካ ኣይበሃልን እዩ። هذا من نعمة الإسلام ማለት እዩ። ኢዘን ከም ዝበልካዮ ከፍጥሩ ዝፍቀደሎም ኣለዉ። ካብኣቶም ገለ ገለ እንሻኣላህ ትጠቕሰልና ትኸውን ኢና ብኢዝኒላህ ስብሓነሁ ወተዓላ። እዚኣ ሲ እንታይ ዘኪሩኒ ሸኽ ሳልሕ፣ እቶም ሰሓባ ንመገሻ ኢሎም ምስ ከዱ፣ ከምዚ ዝበልናዮ ሕጂ ሕሙም እንከሎ ሲ ከፍጥር እንድሕር ደኣ ኢሎም፣ ዋ፣ እንታይ እንተ ኾንካ ደኣ ተኽፍጥር? ኣይ ሕሙም እንድየ ዘለኹ፣ ክትዕብ እያ፣ እንተ ከይትቐትሉኒ እንድሕር ደኣ ኢሎም፣ ላላ፣ ወላ ተሞትካስ ደይ ንረቢ ኢልካ ኢኻ ትመውት ዘለኻ። ሕጂ እቲ ዲን እዚ ኣይኮነን። ረቢ ስብሓነሁ ወተዓላ እቶም ዝሓመሙ ንኸፍጥሩ ፈቒዱሎም። እቶም ሰሓባ ምስ ገሹ፣ ሓደ ካብኣቶም ርእሱ ተፈጊኡ። ሕጂ ምስ ተፈግአ ጀናባ ኮይኑ ሓዲሩ። ነብሱ ክሕጸብ ዶ ኣለንስ? ወላ እንታይ እየ ክገብር ንኽሰግድ ሰላተል ፈጅር? ከይዱ ሓቲትዎም እቶም ሰሓባ። ኣይትተሓጸብ ኢሎሞ። እንታይ፣ ተሓጸብ ኢሎሞ። ነብስኻ ከይተሓጸብካ ደኣ ከመይ ጌርካ ክትሰግድ? እሞ ሕማም ኣለኒ፣ ርእሰይ ተፈጊኤ እየ ዘለኹ፣ ደም ይፈስስ ኣሎ ካብ ርእሰይ። ላላ ኢሎም። ተሓጸብ። ጀናባ እዩ ኮይኑ። ጀናባ እዩ ኮይኑ። ሕራይ በሉ እሞ ሰላት ብዘይ ብኣይ ትኸውን ኣይትኸውንን እያ። ከይዱ ተሓጺቡ። እቲ እዋን ቁሪ እዩ ነይሩ። ሕጂ ምስቲ መፍጋእቲ ዝነበሮ፣ ምስቲ ቁሪ ዝነበሮ ንፋስ ኣትይዎ ሞይቱ ሰብ። ምስ ተመለሱ ናብ ነቢ ዓለይሂ ሰላቱ ወሰላም ምስ ሓተትዎም፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? "قتلوه قتلهم الله።" ቀቲሎሞ እዚ ሰብኣይ እዚ ኢሎም። ዳሕራይ እንታይ ኢልዎም? ደይፈልጡ ተኾይኖምሲ ደይሓቱ ኢሎም ነቢ ዓለይሂ ሰላቱ ወሰላም። ሕጂ ኸኣ እዚ ከምዚ እንድዩ። እዞም ሕሙማት እዚኣቶም ኣላህ ስብሓነሁ ወተዓላ ፈቒዱሎም እዩ ንኸፍጥሩ። ጠይብ፣ ከመይ ዓይነት እዩ እቲ ሕማማት ዘለና ኸ? ኣየናይ እዩ እቲ ከፍጥር ዘለዎ? ኣየናይ እዩ ከየፍጥር ዘለዎ? እቶም ሕሙማት ክልተ ዓይነት ሕሙማት እዮም ዘለዉና። ቀዳማይ ሕሙም እንታይ ይብልዎ እዚ? الذي يرجى برؤه ኢሎም። እንታይ ማለት እዩ እዚ? ንኽሓውይ ተስፋ ዘለዎ። ቅርጸት ከብዲ ሒዝዎ፣ ርእሲ ሕማም ሒዝዎ፣ ብርቱዕ ሕማም፣ ካልእ ካልእ ድኾነ ኢንፍሉዌንዛ ድዩ ገለ ድዩ ሒዝዎ፣ እዚ ሰብ እዚ ከምዚ ምስ ሓመመ፣ ላኪን እዚ ብፋውስ ገይሩ ሰሙን ድዩ ክወስድ ወላ ክልተ ቅነ ድዩ ክወስድ ክሓዊ ተስፋ ኣለዎ እዚ ሰብ እዚ። እዚ መን እዩ ዝቕድራ ነዛ ሕማም እዚኣ? ንሱ ነብሱ እዩ ዝቕድራ። ያ ሰላም። ንሙፍቲ ሓቲቱ ክፈለጥ ኣይከኣል፣ ገለ ይከኣል፣ እንታይ ደኣ ኣነ ክጸውም ኣይክእልን እየ፣ ጥዕናይ ኣይፈቕደለይን ኢሉ እንድሕር ደኣ እታ ነብሱ ገምጊምዋ ከፍጥር ይፍቀደሉ እዩ። ያ ሰላም። ላኪን እዚ ሰብ እዚ ረቢ ስብሓነሁ ወተዓላ እንታይ ኢልዎ? وإن كنتم مرضى ومن كان مريضا ومن كان مريضا أو على سفر فعدة من أيام أخر። ያ ሰላም። እንድሕር ደኣ ሕሙማት ኮንኩም ወይ ኣብ መገሻ እንድሕር ኣለኹም፣ ዳሕራይ ተቐድይዎ ኢልዎም። ኣይዋ። እቲ ካልኣይ ዓይነት ሸኽ ሳልሕ፣ ናም። الذي لا يرجى برؤه፣ እዚ ንኽሓዊ ተስፋ ደይብሉ፣ እቲ ሕማም ናቱ ሓዳሪ ሕማም እብልዎ። ሓዳሪ ሕማም፣ ነባር ዝኾነ ምስኡ፣ ከምዚ ሽኮር ዘለዎ ወይ ካልእ ብርትዕ ብርትዕ ዝበለ መንሽሮ ዓይነት፣ ገለ ዓይነት ከምዚታት እንድሕር ደኣ ኣለዎ ኮይኑ፣ እዚ ሰብ እዚ ተስፋ የብሉን ንኽሓዊ ኢላ ብኢዝኒላህ ስብሓነሁ ወተዓላ እንድሕር ደኣ ተባሂሉ፣ እዚ ሰብ እዚ የፍጥር፣ ግን እቲ ቀዳ ድበሃል የብሉን እዚ ሰብ እዚ። ንምንታይ? ነባሪ ስለ ዝኾነ እቲ ሕማም ናቱ። ብምንታይ ገይሩ እዩ ድሽፍኖ? ንመስኪን መዓልታዊ የብልዕ ማለት እዩ። ኣይዋ። ጀሚል። ኢዘን እዚ ዝሓመመ ሰብ ከፍጥር ፍቑድ ኮይንዎ ኣሎ ማለት እዩ። እዎ። ብነሰል ኣያ ማለት እዩ። እንተ ደኣ ሓሚሙ ሰብ፣ ومن كان مريضا أو على سفر فعدة من أيام أخر በዚኣ ወፂኡ ኣሎ ማለት እዩ። ካልኣይ ኣብቲ ሕማሙ እንተ ደኣ ከም ዝበልናዮ ሓዳሪ ተስፋ ዘይብሉ ተኾይኑ ኩላ ግዜ ረመዳን ክመጽእ ከሎ ኣይጸውምን እዩ። ላኪን ኣክንዲ ጾም ፊድያ ከውጽእ ኢልና። ተማም። ሕማም ዘለዎ ሰብ ኣሎ፣ ክሓምም ይኽእል እዩ። ላኪን ፈኲስ ሕማም ኣሎ። ርእሱ ትሕሞ፣ ርእሰይ ሓሚሙኒ እዩ ዘሎ ኢሉ ከፍጥር ኣይፍቀዶን እዩ። ወይ እውን ከቢድ ድዩ እቲ ሕማም፣ እንተ ደኣ ጸይሙ እውን ይጎድኦ ድዩ ኣይጎድኦን ድማ ክረኣይ ኣለዎ ኣብ ሕክምና ማለት እዩ። ዶክተር ወላሂ እሙን ዝኾነ ዶክተር፣ ያኒ ፍልጠት ዘለዎ ተጸይምካ ክጎድኣካ እዩ። ወይ እውን እዘን መድሃኒት እዚአን ትወስደን ኣብ ሰሰዓተን ክትወስደን ኣለካ። ክተደንጉየን የብልካን። ገለገለ ኣሎ መድሃኒት ኩሉ 6 ሰዓት ድውሰድ ኣሎ። እዚ እንተ ደኣ ኮይኑ መድሃኒት እንተ ደኣ ኣለዎ ኮይኑ እሞ ድማ እንተ ደኣ እዚ መድሃኒት ኣደንጉይዎ እቲ ሕማሙ እውን ዝያዳ ድኸፍኦ እንተ ደኣ ኮይኑ ከፍጥር ይኽእል እዩ። ስለዚ ኣብዚኣ እንታይ ኢና እታ ዝያዳ ሓበሬታ ንህባ ማለት እዩ። ድኾነ ሰብ ቁሩብ ሓሚሙ፣ ሓሚመ እየ ዘለኹ ኢሉ ከፍጥር የብሉን። ክጥንቀቕ ኣለዎ ማለት እዩ። ነዓም ረበል ዓለሚን ኣፍቂዱልና ኣሎ። ላኪን ገለ ሰብ ድማ ኣሎ ከምዚ ክትጠቕሶ ዝጸናሕካ ድውጽዕ ነፍሱ ኣሎ። ሕማም ኣሎ ኣይትጹም ተባሂሉ ከሎ ግድን ክጸውም የብል። እዚ ሕጂ ረቡና ዓዘ ወጀል ولا تقتلوا أنفسكم ኢሉ። ረበል ዓለሚን ራሒም እዩ። ኢዘን ማዳም ብሕክምና ማለት ክትበልዕ የብልካ፣ ክትጸውም የብልካን ኢሎሞ፣ ወይ መድሃኒት ድማ ተኸታታሊ ድወስዶ እንተ ደኣ ኣለዎ ኮይኑ፣ ናይ ግድን እዚ ሰብ እዚ ነፍሱ ክሃሲ የብሉን ማለት እዩ። ከፍጥር ይፍቀዶ እዩ። ወልሓምዱሊላህ፣ ዳሕራይ ረቡና ዓዘ ወጀል فعدة من أيام أخر ኢሉና ኣሎ። ረመዳን ምስ ተወደአ ኣብ ቀዳእ ይኣቱ ማለት እዩ። ነዓም፣ ኣብዚ ናይ ቀዳእ እኮ ብዝያዳ ከማን ንትንትኖ ንኸውን ኢንሻኣላህ። ብኢዝኒላህ ስብሓነሁ ወተዓላ። ኢዘን እቲ ቀዳማይ ዘለና እቶም ዑዝሪ ዘለዎም ሰባት ከፍቅዱ ረቢ ስብሓነሁ ወተዓላ ዝፈቐደሎም እዚኣቶም እዞም ሕሙማት ሰባት ማለት እዮም። እቲ ሕማም ከኣ ከምቲ ዝገለጽናዮ ኣብ ክልተ ይኽፈል። እቲ ፈኲስ ነብሱ ድኽእሎ እንድሕር ደኣ ኮይኑ ነብሱ ክጻወተላ የብሉን ሰብ እዚ ማለት እዩ። ከምዚ ዝገለጽኩሞ ሸኽ ሳልሕ። እንድሕር ደኣ ፎሲ ብሰዓታት ዝውሰድ ኮይኑ ወይ እውን እቲ ሕማም እቲ ዶክተር ኢልዎ እንድሕር ደኣ ጼምካ ጠንቂ ከምጽኣልካ እዩ ዝበሃል እንድሕር ደኣ ኮይኑ እሞ እቲ ዶክተር ድማ እሙን ሰብ ክኸውን ኣለዎ። ስቕ ኢሉ ንምንታይ ኢኻ ትጠሚ ዓይነት ክኸውን የብሉን። ሙእሚን ክኸውን ኣለዎ እቲ ዶክተር። ከምዚ እንድሕር ደኣ ኮይኑ እዚ ሰብ እዚ ከፍጥር ኣለዎ። ኣማ እቲ ቀዳማይ፣ እቲ ካልኣይ ዝበልናዮ ነባሪ ሕማም ዘለዎ ሰብ እንድሕር ደኣ ኮይኑ፣ እዚ ረቢ ስብሓነሁ ወተዓላ ፈቒድሉ እዩ። ዳሕራይ ብፊድያ ጥራሕ ገይሩ እዩ ደብሎ ማለት እዩ፣ ኢንሻኣላህ ተዓላ። ሓታ ፊድያ ከማን ስብሓንላህ፣ ገለ ገለ ሰብ ኣሎ፣ ክጸውም ኣይከኣለን። ወላ እውን ናይዛ መዓልቲ እዚኣ፣ መሰለን ረመዳን 29 መዓልቲ ተኾይነን፣ ናይ 29 መሳኪን ከብልዕ እዩ፣ 30 ተኾይኑ፣ 30 መሳኪን ከብልዕ እዩ። ክእለት የብሉን ከኣ ኸውን ኢጥዓም ክገብር። لا يكلف الله نفسا إلا وسعها። ሓሚምካ ኢኻ ኣፍጥር ተባሂሉ። ሕጂ ፍጢሩ ነይሩ፣ ሕጂ ኸ እንታይ ይግብኣኒ ኢሉ። ወላሂ ናይዘን ተፍጠርካየን መዓልቲ ድማ መዓልታዊ ወይ ድማ ንእክብ ኣቢልካ 30 መሳኪን ተብልዕ። ወላሂ ኣነ ርኹብ ኣይኮንኩን የብለይን እንተኢሉ ኸኒ፣ لا يكلف الله نفسا إلا وسعها። ያዕኒ ኣልሓምዱሊላህ ዲንና ዲን ኣልኢስላም ኒዕማ ዝኾነ ዲን እዩ። ነዓም። ሱብሓነላህ። እዚ እቲ መጀመርያ ዝጀመርናዮ እቲ ክንዛረብ እንከለና፣ وما جعل عليكم في الدين من حرج፣ እዚ እዩ እቲ ዓቢ ዘረባ። ወላሂ፣ ነዓም፣ ነዓም። ክኢልካ ግበር፣ ኣይከኣልካን ክልፈካ የብልካን። ነዓም። لأن النبي عليه الصلاة والسلام እንታይ ኢሎም? إذا أمرتكم بشيء فأتوا منه ما استطعتم። ያ ሰላም። ተተኣዚዝካ በታ ክእለትካ ኢኻ ትሰርሕ። ያ ሰላም። وإذا نهيتكم فاجتنبوه። ያ ሰላም። ኣማ ሓራም ተኾይኑ ግን ክትክልከል ኣለካ ማለት እዩ። ይኽእሎ እየ ኣይክእሎን እየ ኣይትብልን ኢኻ ኣብ ሓራም ተኾይኑ። ኣብ ጣዓ ተኾይኑ ግን ረቢ ደኣዘዘካ ግን ያዕኒ በታ ትከኣለካ። فأتوا منه ما استطعتم። ያ ሰላም። هذا هو أنا الحمد لله። ያ ሰላም፣ ነዓም። ያ ሰላም፣ ያ ሰላም። ጀሚል። ካልኣይ ካብቶም ኣህለል ኣዕዛር ከፍጥሩ ዝፍቀዶም ሰባት ድማ ዓቢ ሰብ ኣለና። እዚ ዓቢ ሕጂ እቲ ካልእ ሰብ ከይርድኦ ምእንቲ፣ ማለት ዕድሚኡ ዓቢ ዝኾነ ሰብ፣ ብዓረብኛ ሙስን ንብልዎ ማለት እዩ። ኣረጊት ሰብኣይ ወይ ኣረጊት ሰበይቲ እንድሕር ደኣ ኮይኖም፣ እዞም ሰባት እዚኣቶም እሞ ኸኣ ክእለት ዘይብሎም እንድሕር ደኣ ኮይኖም፣ ምስቲ ዕብየት ናቶም ክእለት ዘይብሎም እንድሕር ደኣ ኮይኖም፣ ማሻላህ፣ ሕብረተሰብና ይኹን ወላ እቲ ሕብረተሰብ ናይ ሙስሊሚን ኩሉ፣ ወላ እቶም ዓበይቲ ማሻላህ ተባረከላህ ብዙሕ እዮም ዝጸሙ፣ ክሳብ ድሞቱ ዝጸሙ ሰባት ኣለዉ። ማሻላህ። ወዲ 90 ዓመት ዝጸውም ኣሎ፣ ማሻላህ ተባረከላህ፣ ክእለት ኣለዎ። ግን ምስቲ ዕብየት ናቱ ዝዳኸም እንድሕር ደኣ ኮይኑ፣ ክእለት ዘይብሉ እንድሕር ደኣ ኮይኑ፣ ሃርም እንድሕር ደኣ ኮይኑ፣ እዚ ሰብ እዚ ኸኣ ከፍጥር ረቢ ስብሓነሁ ወተዓላ ፈቒዱሉ። ልክዕ ከምቲ ናይቲ ሕሙም ድማኒ፣ እንታይ የብሉን እዚ ሕጂ፣ ፊድያ የብሉን። ማለት ቀዳእ የብሉን። እንታይ ደኣ እዩ ዘለዎ? ፊድያ እዩ ጥራሕ ዘለዎ። ነዓም፣ ነዓም። ጠብዓን ኣብዚ ሸይኽ ልከቢር፣ ሕጂ ብዙሕ ግዜ ኣብ ገዛውትና ዓበይቲ ሰባት ይህልዉ። ሕጂ ብዙሕ ሰብ እንታይ እዩ ዝብል? ንዓኻትኩም ደኣ ዓበይቲ እንዲኹም ንምንታይ ትጾሙ ይብል። ላ፣ ከምኡ ክንብል የብልናን ማለት እዩ። ከምዚ ዝጠቐስካዮ፣ ማሻኣላህ፣ ገሊኦም ስጋብ እቲ ኣኽር ሞቶም፣ በል ገሊኦም ስያም ከለዉ። ጠብዓን ደርከብናሎም ዓበይቲ ዓባይና ዝብጽሓና ድዩ፣ ንዓተን፣ ኣቦሓጎታትና ብዙሓት ኢና ዘርከብናሎም። ሶኒ ሓሙስ እዚ ኩላ ግዜ ኣየቋርጽዎን እዮም ነይሮም። ክሳብ እቲ ግዜ ሞቶም ይጾሙ ነይሮም። ወልሓምዱሊላህ ረብል ዓለሚን ድማ ቁዋ ሂብዎም። ኢዘን ነዚኣቶም ረመዳን ክመጽእ ከሎ፣ እስኻ ዓብዪ እንዲኻ፣ ጉንፋዕ ሒዙካ እንድዩ፣ ክትፍጥር ኣለካ ኢልካ ክትጨቃጨቖም እውን የብልካን። ማዳም ልቡ ምሉእ ኣሎ፣ ክጸውም ይኽእል እየ እንድሕር ኢሉ፣ ረቢ ተሂብዎ ክጸውም ኣለዎ ማለት እዩ። ላኪን እንተ ደኣ ክእለት ዘይብሉ ኣሎ፣ ገሊኡ ሰብ ኣጸቢቑ ኣብ እርጋን ምስ በጽሐ፣ ምስ ደኸመ፣ ጸጸኒሑ ክበልዕ ዝደሊ ኣሎ። እዚ እዩ እዚ ሕጂ ኣልዓጁዝ ወሸይኽ ልከቢር ዝበሃሉ ማለት እዩ። ወሊዛሊክ ምስኣ وعلى الذين يطيقونه فدية طعام مسكين ትብል፣ እብኒ ዓባስ እንታይ ኢሉ? እዛ ኣያ እዚኣ መንሱኽ ኣይኮነትን ኢሉ። እዛ ኣያ እዚኣ ኢሉ ነቶም ዓበይቲ ዝኾኑ እያ። وعلى الذين يطيقونه ማለት الذين لا يستطيعون ማለት እዩ። ስያም ክጾሙ ዘይክእሉ ስኒ فدية طعام مسكين። እዘን እቲ ዓብዪ ሰብ እንታይ ኮይኑ ኣሎ ማለት እዩ? ብፊድያ ገይሩ ስያሙ ይኣኽለሉ እዩ ማለት እዩ። ነዓም፣ ነዓም፣ هذا فضل። ኣላሁ ኣክበር። እቲ ናይ ፊድያ ጠብዓን ክንዝክሮ ኢና ብኢዝኒላሂ ተዓላ። እንታይ እንታይ ከም ደውፅእ። ዓይነት ሳልሳይ ዘለና ድማ ሙሳፍር። እንድሕር ሓደ ሰብ ገያሻይ ኮይኑ ድማ ረቢ ስብሓነሁ ወተዓላ ፈቒዱሉ ንኸፍጥር። ኣብዚ ሕጂ ሸኽ ሳልሕ፣ እንታይ ይብል እቲ ገሊኡ ሰብ፣ ሙሳፍር እኮነ ቀደም እዩ ነይሩ ሙሳፍር እምበር፣ ሕጂ ደኣ ሙሳፍር ዘሎ እዩ። ብኣየር ጌርካ እንዳኸድካ ሰፈር ድዩ? 2000፣ 3000 ኪሎ ሜትር ኣብ 2 ሰዓት፣ ኣብ 3 ሰዓት ትበጽሖ። እዚ ደኣ ኮፍ ኢልካ ሙርታሕ ኮንካ እንዲኻ ተብሎ። እዚ ሕጂ እቲ ሰፈር ሰፈር እዩ። ድሕር ደኣ ረቢ ስብሓነሁ ወተዓላ ሙሳፍር ተባሂሉ፣ እሞ ኸዓ ዑርፈን ድማ ነቲ ዝኸዶ ዘሎ ካብ ዓዲ ናብ ዓዲ ሰፈር ተባሂሉ እንድሕር ደኣ ተጸዊዑ፣ ሸርዐን እዚ ሰብ እዚ ንኸፍቅድ ብሸሪዓ ተፈቒዱሉ እዩ እዚ ሰብ እዚ። ከማን ሸኽ ሳልሕ ኣብ ምንታይ ክንዛረብ ሕጂ? ኣየናይ ይበልጽ? ከፍጥር ዶ ይበልጽ ወላስ ክጸውም? ሕጂ እዚ ማሻኣላህ ዑለማ ነናቶም ተዛሪቦም። እቶም ገሊኦም ኢሎም ከፍጥር ኣለዎ እምበር ኢሎም። ንምንታይ? ኣላህ ስብሓነሁ ወተዓላ ከምቲ ንሓራም ንኸይትኣቱ ደይፈቱ፣ እቲ ዝሓለለልካ ንኽትግብሮ ድማ ይፈቱ ኢሎም። ከምቲ ነቢ ዓለይሂ ሰላቱ ወሰላም ዝበልዎ ማለት እዩ። إن الله يحب أن تؤتى رخصه رخصه كما يحب أن تؤتى عزائمه. ያ ሰላም። ሕጂ እዚ ፈድል ናይ ረቢ ስብሓነሁ ወተዓላ ስለ ዝኾነ ከፍጥር ኣለዎ ይብሉ እቶም ዑለማ ማለት እዮም። በል መብዛሕትኦም ከማን ኢሎም ክፍጥር ኣለዎ ኢሎም። ወላ ብኣየር ይኹን ወላ ብማኪና ይኹን ብዝኾነ ይኹን ከፍጥር ኣለዎ እዚ ሰብ እዚ። እሱ እቲ ፈድል ረቢ ስብሓነሁ ወተዓላ ዝሃቦ ነዚ ሰብ እዚ ተባሂሉ ማለት እዩ። ኢዘን እንድሕር ደኣ ሙሳፍር ኮይኑ የፍጥር፣ ግን እዚ ሰብ እዚ እንታይ እዩ ደለዎ? ምስ ተመለሰ ንዓዱ ድሕሪ ረመዳን ክቐድዮ ኣለዎ ነቲ ደፍጥሮ ማለት እዩ። ናዓም፣ ናዓም። ሕጂ እዚ ሙሳፍር ጽቡቕቲ ዝሃብካያ ኣብዛ ናይ ሙሳፍር ሎሚ ኣልሓምዱሊላህ እቲ ቴክኖሎጂ ማዕቢሉ። ቀደም ብኣድጊ ዝገሹ ነይሮም። ጽቡቕ መገሻ ኣለዎ ተባሂሉ ሙምኪን ብገመል ይገይሽ፣ ገሊኡ ድማ ብፈረስ ይገይሽ፣ ከምኡታት ነይሩ። ካብዚ ሓሊፉ ኣላሁ ዓዘ ወጀል ويخلق ما لا تعلمون ኢሉ ደይሕሰብ ዝነበረ ድማ ኣብዚ ሕጂ እዚ በጺሕዎ ዘሎ በጺሕና ኣለና። ሙምኪን ይብሉኻ ገለ ገለ ምስዚ ቴክኖሎጂ ማዕቢልዎ ደሎ ካብ ጫፍ ዓለም ናብቲ ጫፍ ዓለም ብውሑድ ሰዓታት ለምሐት በሰር ድኸደሉ እውን ክህሉ ይኽእል። ንሕና ግን ኣብ ሸርዒ ኩላ ግዜ መስፈርቲ ገይሩልና እዩ። ሙሳፍር እንታይ እያ እታ ሙሳፍር? ረበል ዓለሚን ያኒ ቁርኣንን ዓረብየን ኣውሪድዎ ዋድሕ ዝኾነ ማለት እዩ። ሙሳፍር الذي سافر في غير بلده፣ ሓደ ኣብ ደይ ዓዱ እንተ ደኣ ተራእዩ ሙሳፍር ይበሃል ማለት እዩ። ኢዘን እንተ ደኣ ኣብዚ ዓዱ ከይዱ ኣሎ እዚ ሙሳፍር እዩ። ዓቐን ኣለዎ ሙሳፍር። ላኪን በቲ ዑርፈን ሓደ ሰብሲ ሕጂ እንድሕር ደኣ ገይሹ ናብ ሓንቲ ቦታ እንተ ደኣ ከይዱ መገሻ እንድሕር ይብልዋ እንድሕር ኮይኖም እዚኣ ሙሳፍር እዩ ዝበሃል። ተቕዲረን ጠብዓን ዑለማ 83 ወይ 85 ኪሎ እዮም ኢሎሞ ደለዉ እዚ ናይ ሙሳፍር። ክንድኡ ዝኣክል ርሕቀት እንተ ደኣ ተጓዒዙ እዚ ሙሳፍር እዩ፣ ከፍጥር ይፍቀዶ እዩ። لأنه بنص الآية ربنا عز وجل ومن كان مريضا أو على سفر ኢሉና فعدة من أيام أخر። ምፍጣር ረበል ዓለሚን ኣፍቂዱልና ኣሎ ማለት እዩ። ላኪን የሸግሮ ድዩ ኣየሸግሮን ድዩ ናብቲ ሰብ እዩ ዝምለስ ማለት እዩ። ኣነስ ወላሂ ክጸውም ደኣ ሕሸኒ እንድሕር ኢሉ ይጹም። ላ ኣነሲ ደሓን ተፍጠርኩ እውን ጸገም የብሉን፣ ካሊእ መዓልቲ እውን ይቐድዮ እየ ተኢሉ ኣብ ምንታይ ይበልጽ እዮም እቶም ዑለማ ዝዛረቡ። በስ እንታይ ይብሉ? እንተ ደኣ ወላሂ ኣብ ረመዳን እንተ ደኣ ምስ ሰበይ ጸይምያ እምበር ደሓር መዓልቲ እውን ዝኾነ መዓልቲ ከይከብደኒ ወይ ድማ ንመሻቕል ከይመጸኒ ተኢሉ ኻላስ وأن تصوموا خير لكم ጹም ንብሎ ማለት እዩ። ላኪን ሰሓበት ነቢ صلى الله عليه وسلم ሙምኪን ዝያዳ እውን ክመጸና እዩ። ኣሓዲስ ኣሎ ብዙሕ። ገሊኦም ብሓንሳብ ይገሹ ነይሮም መጅሙዓ ኮይኖም፣ ገሊኦም የፍጥሩ ገሊኦም ይጸሙ ነይሮም። ሕጂ እንታይ ኢሎም? እቶም ድጸሙ ነቶም ደይጸሙ ንምንታይ ደይትጸሙ ኣይብልዎምን እዮም። እቲኦም ድማ ንምንታይ ደይተፍጥሩ ኣይብልዎምን እዮም። لأنه እቲ ሩኽሳ ረበል ዓለሚን ሂቡካ ኣሎ። ማዳም فعدة من أيام أخر ኢሉ ረቢ ወሲዑልካ ኣሎ። لأنه መገሻ ገሊኡ ሰብ ኣሎ ስብሓንላህ ልምዲ ዘለዎ ኣሎ። ገሊኡ ድማ ብዙሕ ደይገይሽ እንተ ደኣ ኮይኑ ይቀያየር እዩ እቲ ሓለቱ። ዕልውልው ይብሎ። ኣይዋ። ኢዘን ሕጂ ዕድል ሃቦ ኢኻ። ረብል ዓለሚን ኣርሓመ ራሒሚን፣ ካብ ረቢ ንላዕሊ ድርሕም የለን። እምበኣረይ ኢሉ ረብና ዓዘ ወጀል ሙሳፍር ተኾይኑ فعدة من أيام أخر ኢሉና ኣሎ። ናብቲ ሰብ ምርጫ ተዋሂብዎ ማለት እዩ። ነዓም። ያ ሰላም። ጀሚል፣ ጀሚል። ጠብዓን እታ ናይ መጨረሻ ተሪፋትና ዘላ እቲ ወቕቲ እኮ ዳርጋ ኣርኪቡና እዩ። እታ ናይ መጨረሻ الحامل والمرضع፣ ሓምል እንድሕር ደኣ ኮይና ከተፍጥር ይፍቀደላ እዩ። ከምኡ እውን ኣጥባዊት እንድሕር ደኣ ኮይና ከተፍጥር ይፍቀደላ እዩ። ምስኣቶም ድሓረሰትን ሐይድ ዘለወን ጠብዓን እዚአን ብግድን እየን። ኣቐዲምና ጠቒስና ነይርና ኢና። ከም ብሓድሽ ክንደግማ ኢና እንሻኣላህ። እታ ናይ መጨረሻ ነጥቢ ኣብታ ትመጽእ ሓለቃ እንሻኣላህ ተዓላ። ምስቲ ፊድያ እንታይ እንታይ ከም ትገብሩ ብኢዝኒላህ ስብሓነሁ ወተዓላ። ሸኽ ሳልሕ እቲ ግዜ ቀልጢፉ እዩ ዝኸይድ። ስብሓንላህ። ባረከላሁ ፊኩም። ባረከላሁ ፊኩም። ክቡራት ተኸታተልትና፣ ናይ ሎማዓንቲ መደብና ኣብዚ ክውድእ ኢንሻኣላህ ተዓላ። እቲ ደርስና ቀጻሊ እዩ። ኣብቲ ንመጽእ ደርስና ኢንሻኣላህ እዚ ሒዝናዮ ዘለና ክንቅጽሎ ኢና። ክሳብ ሽዑ፣ ሰላም ዓለይኩም ወረሕመቱላሂ ወበረካቱህ። أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.